سلام زخبركم تعزبت على تازينا سبورت النهو سبورتان اتفتت حالتات مكلخال إرترا بسول شديش تمسكرن بقطمات كعصو أجرين كعصو مرببن دك تبعتين دك نسيان مغصالو ما كونن حبريتان غوس كواسن منستر مكلخال كاب كتما كرن أبزل أخو طبصاب حبيرو أب ساعات الدهر غطري كانت تدك أنسيو كعصو أجري عن برببن شعلانين قطيمن عن بربب قبل على شعلا قفيحنا 4 بادو عاوتها مزجبا سناي تصفالم فينوس حبت سلاسة إدم باولوسن لوام ميكيلن نفس وكفنا حان شتون عن بربب مزجبين قدم قدام ابرزن غنتات اما اكل ميدا استحطره مقبال سرأي نيرو ساعات ام خالو اتقايت عنبر وسنات ميكيل ካብ ነውሕ ተቆሪፃ ንዝመፀታ ኩዕሶ ብርእሳ ኣብ ሰክዕት ሽዑላ ብምዕላብ እቲ ግጥም ብመሪሕነት عنبربብ ሓደ ባዶ ናብ ዕረፍቲ ከምርሕ ኣኽኣለት نخلاي ابرت اوتا استقلال صرت عنبربب بمنجد فينوس حبتسلاسه ادم باولوسن لوام ميكيلن اكاتاتيلا سلسته شتات بمزغب نشعولا بغفيح 4 بادو سعراتا قتيلن ميدا زوردا غانتات بدهم بنيفرين ጾታ አመጀማሩ ተጻወት በኒፈር ጽቦ መንቀሳቀስ አርየን ጻነህን ተባራባራ ተጻወት ብድሆን ጾታ በመቆጻር አመበል 12 ደቂቃ መንገዲ አብረህ ተወልዳይ ንዝረኸባ አሸቶ ሓደ ባዶ መሪሕና አረፍት ወጻ ከላይ እብረ ተመሳሳሊ ኩነታት ይቀጽሉ ይኹን እምበር ተመዝገበ ተወሳኽ ሸቶ ብዘይምባሩ እቲ ግጥም በአውት ብድሆ ሓደ ባዶ ተዛዚሙ ኣብ ሰዓታት ቅድሚ ቀትሪ ግጥማት ኩዕሶ መርበቡን ተኻይድ ነይሩ ጋንታታት ደቂ ተባዕትዮ ሰንጠቕን በኒፈርን ንተዓዘብቲ ዝመስጠ ጾታ ይናርየን በኒፈር 25 ብ23 25 ብ21 25 ብ22 ብዝኾነ ጸቢብ ፍልሊ ብድምር 3 ባዶ ተዓዊታትላ ጋንታታት ደቂ አንስትዮ ሽዑላ ንሰንጠቕ 25 ብ15 25 ብ7 ከምኡ ድማ ሓሪና ንመኸተ 25 ብ16 ብተመሳሳሊ 25 ብ16 ብዝኾነ ውጽኢት 3 ባዶ ኣፋንየነ نسامنتات ኣብ ዝተፈላለዩ ሜዳታት ዞባ ማእከል ክካየድ ዝቐነየ ውድድራት ስፖርት ግራስሩት ዞባ ማእከል ጽባሕ ቀዳም ኣብ ሜዳ ስታዲየም ኣስመራ ብዝካየድ ናይ መዛዘሚ ስነ ስርዓት ክፍጸም ምዃኑ ጨንፈር ኮሚሽን ስፖርት ዞባ ማእከል ሓቢሩ ኣብቲ ካብ ሰዓት 8 ፈርቓን ቅድሚ ቀትሪ ዝጅምር ንጥፈታት ከም ዝሓለፈ እዋናት መሳጢ መሰናዶ ክዛዘም ምዃኑ ዝረኸብናዮ ሓበሬታ ይረድእ ኣብቲ ረፍዲ ብርክት ዝበሉ ህፃናት ከምኡውን ወለዲ ክሳተፉን ትፅቢት ኣሎ እዚ ካብ 15 ሓምለ ዝጀመረን ዝተፈላለዩ ውድድራት ዝሓዘ ንጥፈታት ግራስሩት ዞባ ማእከል ካብ 16 ንኡሳን ዞባታት ዝተዋፁ ብርክት ዝበሉ ህፃናት ስፖርታውያን ኣብ ዝተፈላለዩ ክልል ዕድሜ ብክልቲኡ ጾታ ከሳተፍ ምጽንሑ ይፍለጥ እዚ ከምዚ ኢሉ እንከሎ ትማሊ ኣብ ሰዓታት ቅድሚ ቀትሪ ኣብ ስታዲየም ኣስመራ ኣብ ዝተኻየደ ናይ ዋንጫ ጾታ ኩዕሶ እግሪ ደቂ ተባዕትዮ ክልል ዕድመ 16 17 ኣባ ሻውል ነገጀረት ብፍጹም ቅልዕ 4 ብ3 ብምርታዕ ተዓዋቲት ናይቲ ውድድር ኮይና ትማሊ ረቡዕ ኣብ ዝተኻየደ መበል 17 መድረኽ ውድድር ቮልታ እስፓኛ ብዓወት ፍራንክ ማቲያስ ተዛዚሙ ውድድር ቮልታ እስፓኛ ብሶሉስ ዓሪፉ ድሕሪ መውዓልዩ ትማሊ ብናይ 177.5 ኪሎ ሜትር ውድድር ዝቐጸለ ስዊዘርላንዳዊ ፍራንክ ማቲያስ ድማ ካብ ክለብ AIM ሳይክሊንግ ድሕሪ 4 ሰዓትን 34 ደቂቕን 38 ካልኢትን ኣመዛዘሚ ሕንጻጽ ብምብጽሑ ተዓዋቲ ናይቲ መድረኽ ኮይኑ ኣብዘን ዝሓለፈ 16 መድረኻት 35 ተቐዳደምቲ ብዝተፈላለየ ምኽንያት ካብ ውድድር ቮልታ እስፓኛ ብምቁራጾም 163 ተቐዳደምቲ ጥራዮም ኣብ መበል 17 መድረኽ ተሳቲፎም አባይ ጉጅለን ዘሃደመት ጉጅለን ምርካብ በክለባት ሙቪስታር ክለብ BMC ኦሪካ ባይክ ኤክስቼንጅ እና ተስሓበት ፍልልያ ኣብ ዘጽበበትሉ ናይ ሞዳታ 3 ኪሎ ሜትር ተሪር ዓቀባር ከበሞ አልቤርቶ ኮንታዶር ብዝገበሮ ሓያል እስካቶ ንብዙሓት ተቐዳደምቲ ንድሕሪ ከትርፍ ኣገዲዱ ካብ ክለብ ዳይሜንሽን ዳታ ሃዲማ ዝወዓለት ጉጅለ ኢጣልያዊ ክርስቲያን ሰባግሊ ደቂቕን 49 ካልኢትን ዶንጊ መበል 18 ተርታ ክሕዝን ከሎ ወድጋንቱ ኤርትራ መርሃ ቅዱስ ድማ ድሕሪ 8 ደቂቕን 57 ካልኢትን ድሒሩ መበል 62 ደረጃ ናይቲ መድረኽ ሒዙ ኣብ ሓፈሻዊ ግዜ ናይ ሮክንታናን 17 መድረኻት ብ69 ሰዓትን 35 ደቂቕን 32 ካልኢትን ብምዛም ንቀያሕ ማልያ ክመርሕ እንከሎ ክሪስቶፈር ፍሩም ድማ ብ3 ደቂቕን 37 ካልኢትን ድሕሩ ካልኣይ ኢስቴባን ቻቬዝ ብ3 ደቂቕን 57 ካልኢትን ሳልሳይ ከምኡ ድማ አልቤርቶ ኮንታዶር ብ4 ደቂቕን 2 ካልኢትን ራብዓይ ደረጃ ናይቲ ውድድር ሒዞም ኣለዉ መርሃ ቅዱስ ድማ ብሰዓትን 8 ደቂቕን 27 ካልኢትን ድሕሩ መበል 35 ተርታ ናይቲ ውድድር ሒዙ ይርከብ ኣብ ቀጠልያ ማልያ ቫልቨርደ ብ93 ነጥቢ ብምሁላል ክመርሕ እንከሎ ወዲ ጋንቱ ናይ ሮኪንታና ድማ ብ86 ነጥቢ ይስዕቦ